ህዝብን መንግስትን ኤርትራ ራህዋ ወለዶታት እተውሕስ ብልጽግቲ ኤርትራ ንምህናጽ ከቢድ ጻዕርን ተወፋይነትን ዝሓትት ልምዓታዊ መደባት የሰላስሉ ኣለዉ። ኣቐዲሞም ዝተተግበሩ መደባት ድማ ህዝቢ ብኣካል ክርእዮምን ክፈልጦምን ዝተፈላለየ ዑደት ይውድብ እዩ። ነበርቲ ዞባ ማእከል ኣብ ዲጋታት ሎጎ ምስያምን ዘካየድዎ ዑደት ድማ ኣካል ናይዚ እዩ። ዮናታን የዕብዮ ተወሳኺ ጸብጻብ ኣለዎ። ኣርሴማ ኣስመሮም ከተቕርቦ እያ። በብኸባቢኡ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ፍናንካ ኣበሪኹ ንዝያዳ ስራሕ ዝድርኽ ኮይኑ ከም ዝረኸብዎ ዲጋታት ሎጎን ምስያምን ንምዕዛብ ዑደት ዘካየዱ 170 ነበርቲ ዞባ ማእከል ገሊጾም። ንሳቶም ነተን ዲጋታትን ኣብ ከባቢአን ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ከም ዘሐጎሶም ብምጥቃስ፣ እቲ ዝተዓዘብዎ ንመጻኢ ወለዶታት ዘሐብንን ንውሽጣዊ ናይ ምግባር ዓቕሚ ህዝብን መንግስትን ኤርትራ ዘነጽርን ምዃኑ ሓቢሮም። መበቆል ህዝቢ ኤርትራ፣ ኤርትራውያን ነብሶም ክኽእሉ ማለት ሲ፣ ማይ ምሕቋን ዝዓይነቱ ገይሮም ይገልጹና ነይሮም። ኣብዚ ግዜ እዚ ግን ኤርትራ ዳግማይ ኤርትራ ትበሃል ሕጂ ተወሊዳ ኢልና እውን ክንዛረብ ክኢልና ኣለና ማለት እዩ። ኣብ ጋሽ ባርካ ከይድና ክንገልጾ ዘይንኽእል ምዕባሌን ክንገልጾ ዘይንኽእል ውጽኢታዊ ኣብ ተግባር ኣብ መሬት ርኢና ማለት እዩ። ሕጂ ኸኣ ካብኡ ዘይፍለ ኸኣ ምስዚ ዝቐነናዮ ናይ ትምህርቲ ግዜ ካብ ዲጋ ሎጎ ጀሚርና ስጋዕ ኣብዚኣ በጺሕና ኣለና። መጀመርያ ኣብ ዲጋ ሎጎ ብቲ ዝተዋህበና መምርሕን እቲ መብርሂ ዝተዋህበና እንድዒ ብኤርትራውያን ተሰሪሑ ኢልና ክንዛረብ ንሕና ስለ ዝረኣና ምናልባሽ ክንኣምን ክኢልና ኣለና። ምርኣይ ከኣ ምእማን እዩ። ነፍሲ ወከፍ ሰብ እንድሕር ርእዩ ክኣምን ይኽእል እዩ። ንሕና ኣሚንና ጥራይ ዘይኮነ ሕጅስ እንድዒ ካብኡ ምውጻእናን ወይ ካብቲ ህዝቢ እቲ ምፍጣርናን ካልእ እዩ ንዓና ንነብስና ሕጂ ንፍትሽ ኣለና ማለት እዩ። መንግስቲ ሲ ወይ ከኣ ህዝቢ ኤርትራስ ክገብር እንተደልዩ ክገብር ከም ዝኽእል ብዓይንና ኣረጋጊጽና ኢና። ንኣብነት ናይ ዲጋ ሎጎ ዝረኣናዮ ስራሕ እንድሕር ኮይኑ ኣብ ውሽጢ 6 ወርሒ ክሳብ 37 ሚልዮን ሜትር ኪዩብ ክሕዝ ዝኽእል ዲጋ ክትሃንጽ ምኽኣል ናይ ብሓቂ ካልእ ተኣምር እውን ክትሰርሕ ከም ትኽእል ዘረጋግጽ ሓደ ጭቡጥ ኣብነት እዩ። እዚ ኩሉ ሰሪሖሞ ዘለዉ መንእሰያት ካብ 25 ክሳብ 28 ካብ 30 ዓመት ንታሕቲ ዕድመ ዘለዎ መንእሰያት እዮም ሰሪሖሞ። ስለዚ እቶም ናይ ብሓቂ ጸኒዖም እዚ ስራሕ እዚ ክሰርሑ ዝኸኣሉ መንእሰያት ኣብነት ናይ ኩሉ መንእሰይ ስለ ዝኾኑ ካልኦት መንእሰያት እውን ኣብነቶም ተኸቲሎም ከምቲ ንሶም ዝሰርሕዎ ዘለዉ ስራሕ ሰሪሖም ብስራሕ ጥራሕ ሽግራትና ክነመሓይሽ ከም ንኽእል፣ ብስራሕ ጥራሕ ዘለና ጸገማት ክነቃልል ከም ዝኽእል ተረዲኦም ነዚ ዝካየድ ዘሎ ስራሓት ክስዕብዎን ብግብሪ ምስቶም ቅያ ዝሰርሑ ዘለዉ መንእሰያት ኣሕዋቶም ኣብ ጎድኖም ኮይኖም ክሕወሱን ቅያ ክሰርሑን ጥራሕ እየ ዝጽውዕ። ሓላፊ ፖለቲካዊ ጉዳያት ህግደፍ ዞባ ማእከል ኣቶ እዮብ ኣርኣያ ንኤሪና ኣብ ዝሃቦ ሓበሬታ፣ ካብ 14 ንኡሳን ዞባታት ማእከል ዝተዋጽኡ ዑደተኛታት ኣብ ምብራኽ ንቕሓት ዘተኮረ ክልሰ ሓሳባዊ ትምህርቲ ክቐስሙ ዝጸንሑ ምዃኖም ብምሕባር፣ ኣብ ባይታ ንዝሳለጥ ዘሎ ብኣካል ንምዕዛብ ዝተወደበ ዑደት ከም ዝኾነ ኣብሪሆም። እዚ ዝካየድ ዘሎ ሓፈሻዊ ልምዓት ብግብሪ መታን ክርድእዎ፣ መታን ክፈልጥዎ፣ ነቲ ኤርትራ ኣበየናይ ምዕባለ፣ ኣበየናይ ስራሕ፣ ብናይ ገዛእ ርእሳ ህንጸታ ክትሰርሕ ዘኽእላ ምዃኑ ዘተኣማምን መስርሕ ንምዕዛብ እዮም መጺኦም። ናይ ብሓቂ ንኹላትና እውን ዓብዪ ትምህርቲ ኮይኑና እዩ። እቲ ብግብሪ ዝረኣየ ይመሃር። እዞም ካድራት እዚኣቶም ከኣኒ ናይ ብሓቂ ናይ ክልሰ ሓሳብ ትምህርቲ ክመሃሩ ጸኒሖም። ነዚ ዕድል እዚ ብግብሪ ክሪኡ ምኽኣሎም ኣብ ኣተሓሳስቦም ዓቢ ለውጢ ከምጽእ ከም ዝኽእል እተኣማመን። እዚ ምትእምማን እዚ እውን ካብ ገጾም፣ ካብ መንፈሶም፣ ካብ ጉዕዞኦም፣ ካብ ኩሉ ትሪኦ። ዑደተኛታት ኣብ ዝሃብዎ ርእይቶ፣ ከምዚ ዓይነት ዑደት ኣብ ዝሰርሕሉ ጎስጓሳትን ኣስተምህሮታትን ሓጋዚ ምዃኑ ብምምልካት፣ ኣፍልጦኦም ዝያዳ ክብርኽ ክድፍኣሉ ኣዘኻኺሮም። ከም ኣካል ናይቲ ኣብ ውሽጥን ወጻእን ዝቕመጥ ዜጋታት ስድራ ስዉኣት ንምንባይን ንምጥዋርን ዝወስድዎ ዘለዉ ተበግሶታት፣ ነበርቲ ንኡስ ዞባ ሃይኮታ ብምኽንያት 20 ሰነ መዓልቲ ሰማእታት ኣብ ምጥዋር 124 ስድራ ስዉኣት ዝውዕል 372 ሽሕ ናቕፋ ኣበርኪቶም። ሓገዝ ዝተገብረሎም ስድራ ስዉኣት ንኤሪና ኣብ ዝሃብዎ ሓበሬታ፣ መስዋእቲ ደቆም ንራህዋ ሓፋሽ ብምዃኑ ሓበን ከም ዝስምዖም ብምግላጽ፣ ብህዝብን መንግስትን ዝግበረሎም ቀጻሊ ደገፍን ናብዮትን ሞጊሶም። እቲ ሓገዝ መርኣያ ናይቲ ህዝቢ ኤርትራ ኣብ ልዕሊ ሰማእታቱ ዘለዎ ፍቕሪ ከም ዝኾነ ዝሓበረ ኣካያዲ ስራሕ ንኡስ ዞባ ሃይኮታ ኣቶ ኣረጋይ መብራህቱ፣ እዚ ድማ ኣብ መዓልቲ ሰማእታት ጥራይ ዘይኮነ ቀጻሊ ክካየድ ምዃኑ ኣብሪሁ። እዚ ከምዚ ኢሉ እንከሎ፣ ኣባላት ሃማደኤ ንኡስ ዞባ ኣቑርደት ኣብ ቀጽሪ መቓብር ሓርበኛታት ወፈራ ከካይዳ እንከለዋ፣ ምስ ሰለስተ ስድራ ስዉኣት ብምውዓል ንነፍሲ ወከፈን 1000 ናቕፋ ከም ዘበርከታ ወኪል ኤሪና ካብቲ ቦታ ሓቢሩ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ዓፌት ሳልሕ ድማ፣ ስድራ ስዉኣት ምሕጋዝ ሓላፍነት ኩሉ ዜጋ ምዃኑ ብምግንዛብ፣ ዝወሰድኦ ተበግሶ ሕልናዊ ዕረፍቲ ዝህብ ቅዱስ ተግባር ከም ዝኾነ ኣብሪሃ። ኣብ ንኡስ ዞባ ሓጋዝ ካብ ግላስ ናብ ደብዓት ዘእቱ ብሓገዝ ማሽነሪ ዝተጸርገ ናይ ሓመድ ጽርግያ ተዛዚሙ ኣገልግሎት ክህብ ከም ዝጀመረ ነቲ ፕሮጀክት ዝተኸታተሉ ዋና ጸሓፊ ካቶሊካዊት ኤጳርቅና ከረን ኣባ ዑቕባ ገብርኤል ወልደገርግስ ሓቢሮም። ንሶም ንኤሪና ኣብ ዝሃብዎ ሓበሬታ፣ ዝሓለፈ ወርሒ ካብ ደብዓት ናብ ኣሸራ ዝኣቱ ጽርግያ ብሓገዝ ማሽነሪ ብወፈራ ህዝቢ ከም እተጸርገ ብምዝካር፣ እዚ ናይ ሕጂ ድማ መቐጸልታ ናቱ ኮይኑ ብጠቕላላ ኣስታት 16 ኪሎ ሜተር ናይ ሓመድ ጽርግያ ከም እተሰላሰለ ጠቒሶም፣ ምጅማር ኣገልግሎት ናይቲ ጽርግያ ኣብ ነበርቲ ዝፈጥሮ እፎይታ ኣብ ምዕባለ እቲ ከባቢ ዝህልዎ ተራን ቀሊል ከም ዘይኮነ ኣብሪሆም። እቲ ልዕሊ 1 ሚልዮን ናቕፋ ወጻኢ ዝተገብረሉ ካብ ግላስ ናብ ኣሸራ ዘእቱ ሓድሽ ናይ ሓመድ ጽርግያ ግፍሑ ካብ 6 ክሳብ 8 ሜተር ከም ዝኾነ ብምምልካት ድማ፣ ህዝቢ ክራማት ቅድሚ ምእታው ከትርታትን ዛላታትን ብምስራሕ ውሕስነቱን ቀጻልነቱን ንምርግጋጽ ከም ዝነጥፍ ገሊጾም። በቲ ዝተጸርገ ጽርግያ ነበርቲ ግላስ፣ ደብዓት፣ ኣሸራ፣ ሸበቕ፣ ዓዲ ዑመር፣ ከርመድ፣ ዓዲ ፋካይ፣ ዓዲ ሓምድ ከምኡውን ነበርቲ ንኡስ ዞባ መንሱራ ተጠቀምቲ ምዃኖም እቲ ዝረኸብናዮ ሓበሬታ ብተወሳኺ የነጽር። ነበርቲ እተን ዓድታት ኣብ ዝሃብዎ ርእይቶ፣ ነቲ ብምትሕብባር ህዝቢ፣ መንግስትን መሻርኽትን ኣብ ርሑቕ ገጠራት ከይተረፈ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ብምምስጋን፣ ከባቢኦም ናይ መስመር መጓዓዝያ ጸገማት ምፍትሑ ርግኣት ከም ዝፈጥረሎም ሓቢሮም። ተምሃሮ ቤት ትምህርቲ ጽሙማን ከረን ኣለይቶምን ዕርቃኑ ንዝወጸ መሬት ናብ ንቡር ንምምላስ ዝሰላሰል ዘሎ ሓምላይ ወፍሪ ንምዕዋት ካብኦም ዝሕተት ከማልኡ ድሉዋት ምህላዎም ሓምላይ ክለብ ንምቋም ብ22 ሰነ ኣብ ዘቃንዕዎ ኣኼባ ገሊጾም። ዝተዋህበና ቆላሕታን ዝግበረልና ዘሎ ናብዮትን ዓጸፋ ክንሰርሕ ዘተባብዕ እዩ ዝበሉ እቶም ጽሙማን ተምሃሮ፣ ኣብ ውሽጢ ቤት ትምህርቶም መደበር ፈልሲ ከዳልዉን ብክለብ ተጠርኒፎም ኣብ ዝተዋህቦም ቦታ ናይ ምግራብ ንጥፈታት ከካይዱን ዘለዎም ቅሩብነት ኣረጋጊጾም። ዳይሬክተር ቤት ትምህርቲ ጽሙማን ከተማ ከረን መምህር ዘካርያስ ዮሃንስ ብወገኑ፣ ጽሙማን ተምሃሮ ኣብ ስራሕ ኣዝዮም ግዱሳትን ጻዕራማትን ምዃኖም ብውጽኢት ናይቲ ቅድሚ ሕጂ ዝዓመምዎ ክረጋገጽ ከም ዝከኣል ጠቒሱ፣ ኣብታ ቤት ትምህርቲ ዘለዉ 90 ተምሃሮ ዛጊት 260 ኣግራብ ከም ዝተኸሉን ክቕጽልዎ ምዃኖምን ኣረዲኡ። ኣብቲ ኣጋጣሚ ዓቕምን ክእለትን ጽሙማን ንምዕባይ ከምኡውን ኣብ ምዕቃብ ማይን ሓመድን ተበጺሑ ዘሎ ደረጃ ዝምልከት መብርሂ ክወሃብ እንከሎ፣ ኣብ ሓምላይ ክለብ ዘተኮረ ውድድር ሓፈሻዊ ፍልጠት ከም እተኻየደ ተፈሊጡ። ቅነ መንእሰያት መምህራን ዞባ ማእከል ንሓይልን ጽልዋን መንእሰይ ብዘንጸባርቕ ኣገባብ ከም እተሰላሰለ ኣቦ መንበር ማሕበር መንእሰያት መምህራን ዞባ ማእከል መንእሰይ ተኽለ ኣስመሮም ገሊጹ። ንሱ ነዚ ዝገለጸ፣ ካብ ዝሓለፈ ወርሒ ጉንበት ንዝተኻየደ ቅነ መንእሰያት መምህራን ዞባ ማእከል ብወግዒ ንምዝዛም ኣብ ዝተኻየደ ናይ ምዕዳል ሽልማት ስነ ስርዓት እዩ። ነቲ ባህላዊ፣ ትምህርታውን ስፖርታውን መደባት ዘጠቓለለ ቅነ፣ መምህራን ብውዕዉዕ መንፈስ ከም ዘካየድዎ፣ ዓይነ ስውራን መምህራን ድማ ብፍላይ ልዑል ብልጫ ከም ዝነበሮም ዝጠቐሰ መንእሰይ ተኽለ፣ ነቲ መደብ ዕዉት ንዝገበሩ ወገናት ሞጊሱ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ኣቶ በላይ ሃብተጋብር ብጊድኡ፣ እቲ ቅነ ኣካል ናይቲ ብኩለንትኑ ብቑዕ መንእሰይ ምህናጽ ዝብል ዕላማ ንምስማር ዝካየድ ዘሎ ንጥፈታት ምዃኑ ብምግላጽ፣ እቲ መደብ ኣብ መጻኢ ብዝያዳ ክድፍኣሉ ኣዘኻኺሩ። ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል መንእሰይ ሳምሶም ክፍለ ድማ፣ መንእሰያት መምህራን ውዳቤኦምን ሓድነቶምን ብምሕያል ንዘጋጥሞም ብድሆታት ብንቕሓት ክምክቱ ብምዝኽኻር፣ ማሕበር ነቲ መደብ ንምድንፋዕ ክጽዕር ምዃኑ ኣረጋጊጹ። ኣብቲ ኣጋጣሚ ብደረጃ ንኡሳን ዞባታትን ውልቅን ዝተዓወቱ ሽልማት ተቐቢሎም።